እዚ ሰላምታና ተቐበሉ። ፍኖና ምክትታል ትርከቡ ዝኽርኩም ተዓዘብትና ከመይ ትውዕሉ? ሎሚ ሓሙስ 4 ሚያዝያ ፍርቂ መዓልትን ፈርቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴን። ምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ሚኒስትሪ ሕርሻ ገምጋም መኸተ ኣንበጣ ምድረ በዳ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ኣካይዱ። 2 ሚያዝያ ኣህጉራዊ መዓልቲ ኦቲዝም ብደረጃ ሃገር ኣብ ከተማ ባጽዕ ተዘኪራ። ኤርትራዊ ማሕበረሰብ ኣብ ሽወደን ምዕባይን ምሕዋይን ማሕበረ ኮማት ብዝብል ቴማ ዓመታዊ ጉባኤኡ ኣቃኒዑ። ኣባል ሃገራት ኔቶ ንዩክሬን ተወሳኺ ወታደራዊ ደገፍ ክገብራ ኣብ ዝረቐቐ እማመ ኣይተረዳድኣን። ኣሜሪካ ኣብ ጃፓን ክትምስርቶ ወጢና ዘላ ነቑጣ ኣሃዱ ጠፈር ጸጥታዊ ጸገማቱ ቀሊል ከም ዘይከውን ተገሊጹ። ኣብ ዚምባብዌ ብሓደጋ ደርቂ ንዝተሃስዩ ወገናት ንምርዳእ ልዕሊ 2 ቢልዮን ዶላር ከም ዘድሊ ተሓቢሩ። ዝርዝር ዜና። ሚኒስትሪ ሕርሻ ብ2 ሚያዝያ ገምጋም መኸተ ኣንበጣ ምድረ በዳ ዓመት 2023 2024 ናብ ዞባታት ሰሜናውን ደቡባውን ቀይሕ ባሕሪ ኣካይዱ። ህዝባዊ ርክባት ናይቲ ሚኒስትሪ ናብ ኤሪና ዝለኣኾ ትሕዝቶ ብመልክዕ ጸብጻብ ተዋሂዱ ድሎ እግረ መስቀል ገረዝጌር ከቕርቦ እዩ። ኣብዚ ኣብ ከተማ ባጽዕ ዝተኻየደ ገምጋም፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ኣመሓደርቲ ዞባታትን ንኡሳን ዞባታትን፣ ኣባላትን ሓለፍትን ባይቶ፣ ሓለፍትን ክኢላታትን ሕርሻ፣ ከምኡውን ወከልቲ ሓረስቶትን ስካውትን ተሳቲፎም። ዋና ኣካያዲ ስራሕ ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓምደ ሚካኤል ኣብ ዘስምዖ መኽፈቲ ቃል፣ ኣብቲ ዞባ ዝካየድ ንጥፈታት ምክልኻል ኣንበጣ ምድረ በዳ ንመላእ ሃገርን ጎረባብትን ዘድሕን ምዃኑ ኣስሚሩሉ። ዋና ዳይሬክተር ክፍሊ ሕርሻን መሬትን ዞባ ሰሜናዊ ቀይሕ ባሕሪ ኣቶ ተስፊት ገረዝጌሄር ድማ፣ ንሓፈሻዊ ኩነታት፣ ብድሆታት፣ ከምኡውን መጻኢ መደባት ወፍሪ መኸተ ኣንበጣ ምድረ በዳ ዝምልከት መብርሂ ሂቡ። ምስ ዝሓለፉ ሓሙሽተ ዓመታት ብምንጽጻር፣ ኣብ ዓመተ 2023 2024 ዝርግሐን ጻዕቅን ዝለዓለ ምንባሩ ዝሓበረ ኣቶ ተስፊት፣ ካብ ንኡስ ዞባ ቃሩራ ክሳብ ንኡስ ዞባ ኣራዕታ ብጠቕላላ ኣብ ልዕሊ 59,000 ሄክታር መሬት ምቁጽጻር ኣንበጣ ከም ዝተኻየደ፣ ብጠቕላላ ድማ ልዕሊ 1,400 ዓቕሚ ሰብ፣ ከምኡውን 14 ነጸግትን ኣርባዕተ ናይ ኮለላን መኻይን ከም ዝተሳተፋ ብምጥቃስ፣ ብውሁድ ስራሕ ኣባላት ሕርሻ፣ ምምሕዳራትን ሓይልታት ምክልኻልን እቲ ሓደገኛ ለበዳ ኣንበጣ ኣብ ዘራእቲ ይኹን መጋሃጫታት ዝጥቀስ ጉድኣት ከየውረደ ኣብ ትሕቲ ቁጽጽር ከም ዝኣተወ ነጺሩ። ተሳተፍቲ ኣብ ዘካየድዎ ዘተ፣ ኣብቲ ወፍሪ ንዝተሳተፉ ብምምጓስ፣ ብከላ ንምውጋድ ኣቐዲምካ ዕቱብ ጥንቃቐታት ክግበር፣ ነቑጣታት ወፍሪ ካብ መንበሪ ኣባይቲ ክርሕቃ፣ ኣብ ጋድም ሓሊብ ዝርከብ መሕጸቢ ነጸግቲ መኻይንን መሳርሕታትን ተጸጊኑ ግቡእ ስርሑ ክጅመር፣ ድሕነት ወፋሮ ልዕሊ ኩሉ ክስራዕ፣ ተጠቃምነት ምዕቡል ቴክኖሎጂ ክሕሰበሉን ስልጠናታት ክውደብን፣ ምስ ጎረባብቲ ሃገራት ስሩዕ ሓበራዊ ኮለላታትን ዝግበረሉ መንገዲ ክፍጠር፣ ኣንበጣ ቅድሚ ምንፋሩ ምቁጽጻሩ ዝብል ስትራተጂ ሚኒስትሪ ሕርሻ ብጽኑዕ ክስርሓሉ፣ ውሕሉል ኣጠቓቕማ ጸረ ባልዕ መድሃኒት ዝያዳ ክድፍኣሉ፣ ከምኡውን ምስ ዝረአ ዘሎ ክሊማዊ ለውጢ ምድላዋት ዝያዳ ክዓዝዝን ክጻፈፍን ዝብሉ ኣገደስቲ ርእይቶታትን ለበዋታትን ኣቕሪባ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ መሓመድ ስዒድ ማንታይ ኣብ ዝሃቦ ቃል፣ ኣብ ዝሓለፈ ዓመት ብዘይካ ኣብ ንኡስ ዞባ ኣራዕታ ኣብ 25 ሄክታር ኣብቲ ዞባ ብተዛማዲ ተርእዮ ኣንበጣ ምድረ በዳ ከም ዘይነበረ፣ ኣብዚ እዋን እዚ ግና ኣብ ብዙሕ ከባቢታት ዝናብ ብምጅማሩ ምጽፋይ ኣንበጣ ከይጅመር ስግኣት ስለ ዘሎ ኣድላዪ ክትትል ክግበር ጸዊዑ። ሚኒስተር ኣረፋይነ በርሀ ብወገኑ፣ ኣብ ዓመተ 2023 2024 ዝተኻየደ መኸተ ኣንበጣ ምድረ በዳ፣ ሳላ ውዳበ፣ ስጥመትን ዲስፕሊንን ክኢላታት ሕርሻ፣ ምምሕዳራትን ሓይልታት ምክልኻልን ዕዉት ምንባሩ፣ ብሕጂ እውን ምሉእ ዓመት ብውህደት እንተተሰሪሕሉ ልዕሊ ዓቕምና ከም ዘይኮነ ብምግላጽ፣ ውሕሉል ኣጠቓቕማ መድሃኒት ጸረ ባልዕ፣ ምፍራይ ተካእቲ ኣባላት ወፍሪ ምክልኻል ኣንበጣ፣ ከምኡውን ምቕራብ ኣማራጽታት ቁጽጽር ኣንበጣ ብዕቱብ ክተሓዝ ኣዘኻኺሩ። ኣብ መወዳእታ ሚኒስትር ኣረፋይነ ምውዳድ ኩሉ ዕጥቅታት ዘማልአ ነቑጣታት ቁጽጽር ኣንበጣ ካብ ዓበይቲ መደባት ናይቲ ሚኒስትሪ ምዃኑ ብምርግጋጽ፣ ምስጢር ዓወትና ዝኾነ ውሁድን ስጡምን መኸተ ኣንበጣ ብዝለዓለ ክቕጽል ተማሕጺኑ። ናብ ካልእ ዜና ምስ እንሰግር፣ ኣህጉራዊ መዓልቲ ኦቲዝም በብዞብኡ ተዘኪራ። ብደረጃ ሃገር ኣብ ከተማ ባጽዕ ንዝተኻየደ ናይ ዝኽሪ መደብ ዝተኸታተለ ወኪል ኤሪና ደምሳስ ጸጋይ ዘዳለዎ ጸብጻብ ዳናይት ገብረሂወት ክተቕርቦ እያ። 2 ሚያዝያ ኣህጉራዊ መዓልቲ ኦቲዝም ተነጽሎ ነወግድ ብዝብል ቴማ ብደረጃ ሃገር ኣብ ከተማ ባጽዕ ተዘኪራ። ኣቦ ወንበር ጨንፈር ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ዞባ ሰሜናዊ ቀይሕ ባሕሪ ኣቶ ኣማኑኤል ኣድሓኖም ኣብ ዝሃቦ መግለጺ፣ ኣህጉራዊ መዓልቲ ኦቲዝም ብደረጃ ሃገር ንሓሙሻይ፣ ብደረጃ ዓለም ድማ ንመበል 13 ግዜ ትዝከር ምህላዋ ጠቒሱ፣ እቲ ናይ ዝኽሪ መደብ ኣብ ባህርን ኣተኣላልያን ኦቲዝም ንዘሎ ግጉይ መረዳእታ ብንቕሓት ንምቕያርን ኣብ ግዳያት ዝወርድ ኣደራዕ ንምግታእን ዝዓለመ ምዃኑ ኣገንዚቡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሓ ብግድኡ፣ መዓልቲ ኦቲዝም ኣእምራውን ምዕባላውን ስንክልናን ዘለዎም ዜጋታት ንምድጋፍን ንምሕያሎምን፣ ከምኡ እውን መጻኢ ህይወቶም ውሑስ ንኽኸውን ኣብ ውሽጢ ሕብረተሰቦም ማዕረ መሰላት ንኽረኽቡ መደባት ዝሕንጸጸላን መብጽዓ ዝሕደሰላን ዕለት ምዃና ገሊጹ። ኣመሓዳሪ ከተማ ባጽዕ ኣቶ ሃይለ ፍስሃ ድማ፣ ንኣእምራውን ምዕባላውን ስንኩላን ብደረጃ ከተማ ምቕሉል ኣበርክቶ ክግበር ምጽንሑ ብምጥቃስ፣ ኣብ መጻኢ ብዝሓየለ ከም ዝድፋኣሉ ኣረጋጊጹ። እዚ ከምዚ ኢሉ እንከሎ፣ ኣቶ ያዕቆብ ሃይለ ኣብ ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኣብ ዝተፈላለየ ጽፍሕታት ንዘገልግሉ ሓለፍቲ፣ መራሕቲ ሃይማኖትን ሓለፍቲ ምምሕዳራት ከባቢ ባጽዕን ካልኦትን ኣብ ምዕሩይ ኣፍልጦ መሰልን ረብሓን ምስ ኣእምሮኣውን ምዕባለኣውን ስንክልና ዝረብኑ ንምርግጋእ ዝሕግዝ ኣስተምህሮ ሂቡ። ብኻልእ ወገን፣ ቤት ጽሕፈት ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኣብ ንኡስ ዞባ ባረንቱ ብምኽንያት 2 ሚያዝያ ዓለማዊ መዓልቲ ኦቲዝም ምድንጋጽ ዘይኮነስ ጸንብሩና ብዝብል ቴማ ኣብ ዝወደቦ መደብ፣ ተራን ኣበርክቶን ሃገራውያን ማሕበራትን ትካላት መንግስትን ክዓዝዝ ተላብዩ። ኤርትራዊ ማሕበረሰብ ኣብ ሸወደን ኣብ ከተማ ስቶክሆልም ዓመታዊ ጉባኤኡ ከቃንዕ እንከሎ፣ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ድማ ምስ ሰበስልጣን ዞባ ባሕረ ኣልጋዛል ተራኺቡን ንኤርትራውያን ሰሚናር ኣካይዱን። ከካብ ቦትኡን ዝበጽሓና ሓበሬታ ኣርሴማ ኣስመሮም ብመልክዕ ጸብጻብ ኣወሃሂዳቶ ኣላ፣ እስቲፋኖስ ግርማይ ከቕርቦ እዩ። ኤርትራዊ ማሕበረሰብ ኣብ ሽወደን ምዕባይን ምሕዋይን ንማሕበረ ኮማት ብዝብል ቴማ ዓመታዊ ጉባኤኡ ብ23 መጋቢት ኣብ ከተማ ስቶክሆልም ኣቃኒዑ። ኣብቲ ወከልቲ ኣብ ሽወደን ዝነጥፉ ማሕበረ ኮማት ኤርትራ ዝተረኽብሉ ጉባኤ፣ ኣቦ ወንበር እቲ ውዳበ ኣቶ ቢንያም ምስግና ኣብ ዘስምዖ ቃል፣ ኤርትራዊ ማሕበረሰብ ኣብ ሽወደን ልዕሊ 30 ዓመት ዕድመ ከም ዘለዎ ብምጥቃስ፣ ንኤርትራዊ ማሕበረሰብ ብምጥርናፍ ሓድነቱ ኣብ ምጽናዕ፣ ንባህሉ፣ መንነቱን ክብርታቱን ኣብ ምዕቃብን ናብ ወለዶታት ኣብ ምስግጋርን ሃገራውያን በዓላቱ ኣብ ምክያድን ምድማቕን ምስ ህዝቢ ሽወደን ኣብ ምልላይ፣ ሰብ ጸጋ ንዋቶም ኣብ ኤርትራ ንኸውፍሩ ኣብ ምትብባዕ፣ ኣገደስቲ ኣስተምህሮታት ኣብ ምውዳብ፣ ከምኡ እውን ናብ ወለዲ ዝቐንዐ ምኽርን ማዕዳን ኣብ ምሃብ ክሰርሕ ምጽንሑ ሓቢሩ። ኣቶ ቢንያም ኣስዒቡ፣ ኤርትራዊ ማሕበረሰብ ኣብ ሽወደን ሕጂ እውን ከም ወትሩ ንዘጋጥም ተጻብኦታት ኣብ ምምካት ሓይሉ ኣብ ምድራዕ ኣበርቲዑ ከም ዝነጥፍ ብምጥቃስ፣ ዝወጠኖም መደባት ኣብ ምዕዋት ተሳትፎ ህዝቢ ክዓዝዝን ውዳቤኡ ከሐይልን ተላብዩ። ኣብ መወዳእታ ተሳተፍቲ ጥርናፊኦም ብምሕያል ክብርታት ኤርትራን ኤርትራውነትን ኣብ ምንጽብራቕን ምጉላሕን ብዝለዓለ ከም ዝነጥፉ ኣረጋጊጾም። ብኻልእ ወገን፣ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል፣ ካብ 29 መጋቢት ክሳብ 2 ሚያዝያ ዞባ ምዕራባዊ ባሕር ኣልቃዛል ኣብ ዝገበሮ ዑደት፣ ምስ ዝተፈላለዩ ሰበ ስልጣን ርክብ፣ ንኤርትራውያን ድማ ሰሚናር ኣካይዱ። ንኤርትራውያን ተቐማጦ ዋውን ከባቢኣን ኣብ ዝገበሮ ሰሚናር፣ ኣምባሳደር ዮሃንስ ንመደባት 2024 ግንባር ወጻኢ፣ መትከላትን ፍልስፍናን መንእሰያት ህግደፍ፣ ከምኡውን ካልእ ጉዳያት ዝምልከት ሰፊሕ መብርሂ ሂቡ። ኣብ ንኡስ ዞባ ሓጋዝ ነበርቲ ዓድታት ምምሕዳር ከባቢ ኣሸራ ዝጸንሖም ጸገም ዝስተ ማይ ብምፍትሑ ሓጎሶም ገሊጾም። ነበርቲ ዓድታት ግላይ፣ ርቆት፣ ዓንደላይን ሰበር በጆኽን ንኤሪና ኣብ ዝሃቦ ርእይቶ፣ ክጥቀምሉ ዝጸንሑ መስመር ማይ ብምብልሻዉ ርሑቕ እናተጓዕዙ ጽሬቱ ዘይተሓለወ ማይ ክሰትዩ ምጽናሖም ብምጥቃስ፣ ብምትሕብባር ህዝብን መንግስትን ብዝተወስደ ተበግሶ ጽገና ሳላ ዝተገብረሉን እኹል ጸሓያዊ ጸዓትን ስለ ዝተዋደደሉን ጽሬቱ ዝተሓለወ ማይ ክሰትዩ ከም ዝበቕዑ ሓቢሮም። ኣመሓዳሪ ምምሕዳር ከባቢ ኣሸራ ኣቶ ሓሰን ያሲን ብወገኑ፣ ነቲ ጸገም ኣብ ምፍታሕ ኣበርክቶ ንዝገበሩ ኣካላት ድሕሪ ምምስጋን፣ ነበርቲ ብውሕልነት ክጥቀምሉ ተላብዩ። ኣባል ኮሚቴ ልምዓት ማይ ኣቶ ክፍለየሱስ ተኽለ ብወገኑ፣ እቲ መስመር ብምልሻው ፈጢርዎ ንዝነበረ ማሕበራውን ጥዕናውን ጸገማት ብምዝካር፣ ኣብቲ ፕሮጀክት ምብልሻው ምስ ዘጋጥም ህዝቢ ተቐላጢፉ ክሕብር ኣዘኻኺሩ። ኣብ ንኡስ ዞባ ኣፍዓበት ውዳበ መንእሰያት ሰራሕተኛታት ብ1 ሚያዝያ ጉባኤ ኣቃኒዑ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሙሳ መሓመድ ስዒድ ኣብ ዘስምዖ ቃል፣ እቲ ውዳበ ጽልውኡ መንእሰያት ሰራሕተኛታት ንምስራጽ ዝተፈላለዩ መደባት ብምውጻእ ክስራሕ ምጽንሑ ብምጥቃስ፣ ውጽኢታዊ ስለ ዝኾነ ብዝሓየለ መልክዑ ክድፍኣሉ ምዃኑ ኣረዲኡ። ኣካያዲ ስራሕ ንኡስ ዞባ ኣፍዓበት ኣቶ ገስግስ መዝገበ ብወገኑ፣ ሓዳስ ኣካያዲት ኣካል ኣድማዒ ንጥፈታት ንኽተሰላስል ደገፍ ምምሕዳር ንኡስ ዞባ ከም ዘይፍለያ ኣረጋጊጹ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክታልኩም ብኽብሪ ንዕድም። ኣባል ሃገራት ኪዳን ሰሜን ኣትላንቲክ ኔቶ ንዩክሬን ኣስታት 110 ቢልዮን ዶላር ተወሳኺ ወታደራዊ ደገፍ ክገብራ ኣብ ዝረቐቐ እማመ ኣይተረዳድኣን። ሚኒስተራት ጉዳያት ወጻኢ ናይተን ሃገራት ብ3 ሚያዝያ ኣብ ቤልጂየም ኣብ ዘካየድዎ ርክብ፣ ብርክት ዝበላ ኣባላት ኣብቲ እማመ ዕቃበታት ከም ዘለዎም ብምጥቃስ ከም ዘይተቐበልኦ ተቓሊሑ። እቲ ተወሳኺ ወታደራዊ ደገፍ ኣብ ውሽጢ 5 ዓመታት ክትግበር እዩ ተወጢኑ ነይሩ። ሓያሎ ኣባል ሃገራት ኔቶ ናብ ዩክሬን ዝለኣኽ ወታደራዊ ደገፍ ልዕሊ ዓቕመን እናኾነ ከም ዝመጸ ብምሕባር፣ ከቋርጽኦ ከም ዝኽእላ እየን ከጠንቅቓ ጸኒሐን። እተን ሃገራት ንዩክሬን ዝግበር ቀጻሊ ደገፍ ብዋጋ ረብሓታተን ይኸውን ከም ዘሎ እየን ዝገልጻ ዘለዋ። ኔቶ ንሩስያ ኣዳኺሙ ረብሓታቱ ንምስማር ኣማኢት ቢልዮናት ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸ፣ እንተኾነ ግና ነቲ ዝድለ ዕላማ ከም ዘይወቕዐ ጸብጻባት የረድኡ። ኣሜሪካ ህላዌ ኣብ ዞባ ኢንዶ ፓሲፊክ ንምዕዛዝ ኣብ ጃፓን ክትምስርቶ ወጢና ዘላ ነቑጣ ኣሃዱ ጠፈር ነቲ ዞባ ኣብ ጸጥታዊ ቅልውላው ዘእቱ ምዃኑ ወታደራውያን ክኢላታት ኣጠንቂቖም። ኣሜሪካን ጃፓንን ዝሓለፈ ዓመት ኣብቲ ጉዳይ ስምምዕ ከም ዝኸተማን ንትግባርኡ ይሰርሓ ከም ዘለዋን እዩ ዝሕበር። ኣሜሪካ ቀዲማ ኣብ ደሴት ሃዋይን ደቡብ ኮርያን ተመሳሳሊ ነቑጣታት ምምስራታ ዝሕብሩ ጸብጻባት፣ እዚ ናይ ጃፓን ዝዓበየ ክኸውን ከም ዝኽእል ይእምቱ። ኣሃዱ ጠፈር ኣሜሪካ ብቐንዱ ኣብ ምስላይ ስትራቴጂካዊ ኣጽዋር ህዝባዊት ሪፓብሊክ ቻይና፣ ጸረ ሳተላይት ስርዓታትን ካልእ ምስ ወታደራዊ ወፍሪ ኣሜሪካ ኣብ ዝተኣሳሰር ንጥፈታትን ዘተኮረ ምዃኑ እዩ ዝሕበር ዘሎ። በዚ ድማ እቲ መደብ ነቲ ኣብ መንጎ ህዝባዊት ሪፓብሊክ ቻይናን ኣሜሪካን ዝጸንሐ ፍልልያት መሊሱ ከግፍሖ ከም ዝኽእል ይእመት። ፕረዚደንት ዚምባብዌ ኤመርሰን ምናንጋግዋ ኣብ ሃገሩ ተኸሲቱ ብዘሎ ሓደጋ ደርቅን ዝተሃስዩ ወገናት ንምርዳእ ልዕሊ 2 ቢልዮን ዶላር ከም ዘድሊ ኣፍሊጡ። በቲ ክስተት ኣስታት 3 ሚልዮን ዜጋታት ሓደጋ ጥሜት ኣንጸላልይዎም ከም ዘሎ ዝገለጸ ፕረዚደንት ምናንጋግዋ፣ ኣብቲ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ከም ዝኣወጀ ሓቢሩ ኣሎ። እቲ ደርቂ ኣብ ዚምባብዌ ውሽጢ ዝሓለፈ 4 ዓመታት ዝሓየለ ምዃኑ እዮም ጸብጻባት ዝጠቕሱ። ኣብ ጎረባብቲ ሃገራት ማላውን ዛምቢያን እውን ተመሳሳሊ ሓደጋ ኣጋጢሙ ከም ዘሎ ዝሕብሩ እቶም ጸብጻባት፣ ክልቲኤን ሃገራት ኣቐዲመን ህጹጽ ናይ እዋን ሓደጋ ድንጋጌ ከም ዝኣወጃ የረድኡ። ኣብ ዞባ ደቡባዊ ኣፍሪካ ልዕሊ 20 ሚልዮን ሰባት ሓደጋ ጥሜት ኣንጸላልይዎም ከም ዘሎ ውድብ ሕቡራት ሃገራት ምሕባሩ ዝዝከር እዩ። እቲ ዞባ ብሳዕቤናት ክሊማዊ ምምዝባል ብኸቢድ ዝተሃስየ ምዃኑ ናይ ቀረባ ተዓዘብቲ ይጠቕሱ። ኣሜሪካ ደስኪላቶ ዘላ ገንዘብ ኣፍጋኒስታን ክትለቅቕ ሩስያ ብ2 ሚያዝያ ደጊማ ጸዊዓ። ደስኪሉ ዘሎ ኣስታት 9 ቢልዮን ዶላር ናይ ህዝቢ ኣፍጋኒስታን ምዃኑ ዝገለጸት ሩስያ ብህጹጽ ክልቀቕ እያ ተሓሳሲባ። እዚ ንኣህጉራዊ ባንካዊ ሕግታት ዝጻረር ተግባራት ኣብ ኣሜሪካ ጥራይ ዘይኮነ፣ ኣብ ከም ብሪጣንያ ዝኣመሰላ መሻርኽታ እውን ከም ዝረአ ጸብጻባት የረድኡ። ሚልዮናት ኣፍጋናውያን ኣብ ጥሜት ወዲቖም እናሃለዉ፣ ኣሜሪካ ነቲ ገንዘብ ክትለቆ ምሕንጋዳ ካብ ሓያሎ ወገናት ወቐሳ ክመጻ ጸኒሑ ኣሎ። ህዝብን መንግስትን ኣፍጋኒስታን እቲ ገንዘብ ክለቅቕ ተደጋጋሚ ምሕጽንታ ከቕርቡ ምጽንሖም ይፍለጥ። ን20 ዓመታት ዝቐጸለ ወታደራዊ ምትእትታው ኣሜሪካ ኣብ ኣፍጋኒስታን ቀንዲ ሳዕቤናት ናይ ተኸሲቱ ዘሎ ጸጥታዊ፣ ወታደራውን ቁጠባን ቅልውላው ምዃኑ ናይ ቀረባ ተዓዘብቲ ይሕብሩ። ብሰንኪ እቲ ወታደራዊ ወፍሪ ልዕሊ ፍርቂ ህዝቢ ኣፍጋኒስታን ኣብ ጥሜት ተወዲቑ ከም ዘሎ እዩ ዝግለጽ። ኤውሮጳዊ ሕብረት ኣብ ልዕሊ ሩስያ ብዘጽደቖ እገዳታት ኣስታት 2 ትሪልዮን ዶላር ቁጠባዊ ክሳራታት ከም ዝወረዶ ጸብጻባት ሓቢሮም። ሩስያ እቲ ሕብረት ንዝወሰነላ እገዳታት ተመጣጣኒ መልሰ ግብሪ ክትህበሉ ምጽናሓ ዝጠቐሱ እቶም ጸብጻባት፣ ብሰንኩ ቅድሚ ምውላዕ ኲናት ዩክሬን ዓመታዊ ኣስታት 500 ቢልዮን ዶላር ዝነበረ ንግዳዊ ምልውዋጥ ክልቲኦም ወገናት ኣብ 2023 ናብ ኣስታት 200 ቢልዮን ዶላር ከም ዝወረደ የረድኡ። ኤውሮጳ ሕብረት ኣብ ልዕሊ ሃገሩ ዝኽተሎ ፖሊሲታት ምስ ዘይቅየር፣ እቲ ንግዳዊ ምልውዋጥ ኣብ 2024 ናብ ትሕቲ 100 ቢልዮን ዶላር ክወርድ ከም ዝኽእል ክኢላታት ቁጠባ ይእምቱ። እቲ ሕብረት ንኲናት ዩክሬን ኣመሳሚሱ ኣብ ልዕሊ ሩስያ ድሕሪ ዘጽደቖ እገዳታት፣ ንቐረብ ነዳድን ጋዝን ሩስያ ክኸስሮ ከም ተገደደ፣ ከም ሳዕቤኑ ድማ ኣብ ልዕሊ ኣባል ሃገራት እቲ ሕብረት ከቢድ ቅልውላው ከም ዝሰዓበ ይግለጽ። ብሪጣንያ፣ ፈረንሳን ጀርመንን ዝርከበአን ብቁጠባ ዝበልጸጋ ኣባላት ኤውሮጳ ሕብረት በቲ ሳዕቤን ሕልፊ ካልኦት ተሃስየን ምህላወን ይጥቀስ። ኣብዚ ሳልስቲ እዚ ብሰፊሕ ክፋል ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር ኣከባብያዊ ክሳራ ወሪዱ። ሰሜናዊ ምዕራብ እታ ሃገር ሕልፊ ካልእ ከባቢታት ተሃስዩ ከም ዘሎ ዝጠቐሰ መንግስቲ ኣውስትራልያ፣ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣሽሓት ነበርቲ ናይቲ ከባቢ ንህይወቶም ብምስጋእ ናብ ውሑስ ቦታታት ከም ዝገዓዙ እዮም ጸብጻባት ዝሕብሩ። ኣብቲ ከባቢ ተኸሲቱ ዘሎ ክቱር ዋዒ ነቲ ባርዕ የጋድዶ ከም ዘሎ ክኢላታት ሜትሮሎጂ ገሊጾም። ኣውስትራልያ ክሊማዊ ዋዒ ብዘንቀሎ ሓደጋታት ባርዕ መሮር ብተደጋጋሚ ካብ ዝጥቅዓ ሃገራት ምዃና ይፍለጥ። ዝኸበርኩም ተዓዘብቲ፣ ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ሚኒስትሪ ሕርሻ ገምጋም መኸተ ኣንበጣ ምድረ በዳ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ኣካይዱ። 2 ሚያዝያ ኣህጉራዊ መዓልቲ ኦቲዝም ብደረጃ ሃገር ኣብ ከተማ ባጽዕ ተዘኪራ። ኤርትራዊ ማሕበረሰብ ኣብ ሽወደን ምዕባይን ምሕዋይን ማሕበረ ኮማት ብዝብል ቴማ ዓመታዊ ጉባኤኡ ኣቃኒዑ። ኣባል ሃገራት ኔቶ ንዩክሬን ተወሳኺ ወታደራዊ ደገፍ ክገብራ ኣብ ዝረቐቐ እማመ ኣይተረዳድኣን። ኣሜሪካ ኣብ ጃፓን ክትምስርቶ ወጢና ዘላ ነቑጣ ኣሃዱ ጠፈር ጸጥታዊ ጸገማቱ ቀሊል ከም ዘይከውን ተገሊጹ። ኣብ ዚምባብዌ ብሓደጋ ደርቂ ንዝተሃስዩ ወገናት ንምርዳእ ልዕሊ 2 ቢልዮን ዶላር ከም ዘድሊ ተሓቢሩ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ።